ሻድሻይ ጥሙር ፌስቲቫል ላዕለዎት ትካላት ትምህርቲ ኤርትራ ብ26 መጋቢት ኣብ ኮሌጅ ስነ ፍልጠት ጥዕና ኣስመራ ተኸፊቱ ኣሎ። ነቲ መኽፈቲ ዝተኸታተለ ሃብቶም ፍረዝግን ዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ሻድሻይ ጥሙር ፌስቲቫል ላዕለዎት ትካላት ትምህርቲ ኤርትራ፣ ንቕሓት ጽኑዕ ሰረት ንውሑስ ዕብየት ኣብ ትሕቲ ዝብል ቴማ፣ ብ26 መጋቢት ብወግዒ ኣብ ኮሌጅ ስነ ፍልጠት ጥዕና ኣስመራ ተኸፊቱ። እቲ መደብ፣ ተማሃሮ ናይ ኩለን ላዕለዎት ትካላት ትምህርቲ ሃገርናን ቤት ትምህርቲ ንግዲ ኣስመራን ንጥቕሚ ትምህርቲ ዝጉስጉስን ዘንጸባርቕን ጭርሖታት ሒዞም፣ ካብ ሜዳ ባሕቲ መስከረም ክሳብ ቀጽሪ ዩኒቨርሲቲ ኣስመራ ብዘካየድዎ ሰልፊ ተጀሚሩ። ኣብቲ ላዕለዎት ሰበ ስልጣን መንግስትን ግንባርን፣ ሓለፍቲ ሃገራውያን ማሕበራትን ሃገራዊ ኮሚሽን ላዕለዋይ ትምህርትን፣ ከምኡውን ብኣሽሓት ዝቑጸሩ ተማሃሮ ዝተረኽብሉ ጽምብል ወግዓዊ መኽፈቲ፣ ዲን ኮሌጅ ስነ ፍልጠት ጥዕና ኣስመራ ፕሮፌሰር ብርሃነ ግርማይ ኣብ ዘስምዖ ቃል፣ ቀንዲ ዕላማ ናይቲ ፌስቲቫል ተማሃሮ ውህደቶም ዘሐየልሉን ተመክሮ ዝለዋወጡሉን ባይታ ንምጥጣሕ ምዃኑ ብምምልካት፣ ናብ ላዕለዎት ትካላት ትምህርቲ ዝጽንበሩ መንእሰያት ንዝዓጠቕዎ ፍልጠት ብኸመይ ከም ዝጥቀምሉ ዝውስን ደረጃ ንቕሓቶም ምዃኑ ኣገንዚቡ። ሓላፊት ሃማመተኤ ዞባ ሳዋን ላዕለዎት ትካላት ትምህርትን መንእሰይ መንሱራ እስማዒል ብግደኣ፣ ማሕበር ካብ ዘካየዶም ዝያዳ ጸለውቲ መደባት ቅነ መንእሰያትን ፌስቲቫል መንእሰያትን ከም ዝኾነ ጠቒሳ፣ እዚ ኣብ ኮሌጅ ስነ ፍልጠት ጥዕና ኣስመራ ተኸፊቱ ዘሎ ጥሙር ፌስቲቫል መዛዘሚ ናይቲ ኩለን ላዕለዎት ትካላት ትምህርቲ ሃገርና ካብ ወርሒ ታሕሳስ 2014 ኣትሒዘን ኣብ ውሽጠን ከካይድኦ ዝጸንሓ መደባት ከም ዝኾነ ኣነጺራ። ጥሙር ፌስቲቫል ላዕለዎት ትካላት ትምህርቲ ኤርትራ ዝተፈላለዩ ያታውን ዘመናውን ስፖርታዊ ውድድራት፣ ስነ ጥበባዊ መሰናድኦታት፣ ስእላዊ ምርኢት፣ ትምህርታውን ፍልጠት ጠቀስን ውድድራት፣ ሰሚናራትን ካልኦት መሃርትን ኣዘናጋዕትን መደባትን ሓዊፉ ክሳብ 29 መጋቢት ኣብ ቀጽሪ ዩኒቨርሲቲ ኣስመራ ከም ዝቕጽል ካብ ሃማመተኤ ዞባ ሳዋን ላዕለዎት ትካላት ትምህርትን ዝተረኽበ ሓበሬታ ኣመልኪቱ። ሃገራዊ ኮሚሽን ላዕለዋይ ትምህርቲ ኤርትራ ኣብ ዝተፈላለያ ሃገራት ካብ ዝርከቡ ግዱሳት ዜጋታት 250 ኤሌክትሮኒካዊ መንበብቲ ብሓገዝ ተበርኪትሉ። ብ27 መጋቢት ኣብ ቀጽሪ ዩኒቨርሲቲ ኣስመራ ኣብ ዝተኻየደ ናይ ምርኽኻብ ስነ ስርዓት፣ ፈጻሚ ዳይሬክተር ሃገራዊ ኮሚሽን ላዕለዋይ ትምህርቲ ፕሮፌሰር ታደሰ መሓሪ ኣብ ዘስምዖ ቃል፣ እቶም ግዱሳት ዜጋታት ንሳልሳይ ግዜ ተመሳሳሊ ሓገዝ የበርክቱ ከም ዘለዉ ጠቒሱ፣ ንኩለን ላዕለዎት ትካላት ትምህርቲ ከም ዝዕደልን ጽቡቕ ኣስተዋጽኦ ይገብር ከም ዘሎን ብምሕባር፣ ነቲ ሓገዝ ክውን ንዝገበሩ ዜጋታት ኣመስጊኑ። እቲ ሓገዝ ካባና ናባና እዩ ዝበሉ ንብጾቶም ወኪሎም ነቲ ሓገዝ ዘረከቡ ብወገኖም፣ ዕላማ እቲ ዝገብርዎ ዘለዉ ኣበርክቶ ጽላት ትምህርቲ ሃገርና ንምድንፋዕን ንዝካየድ ዘሎ ገዚፍ ወፍሪ ንምድጋፍን ምዃኑ ብምሕባር፣ ነቲ ኤሌክትሮኒካዊ መንበብቲ ኣብ ወጻኢ ዝርከቡ ግዱሳት ዜጋታት ዝተፈላለየ ስፖርታዊ መደባት፣ ሙዚቃዊ ምርኢትን ካልእ መሰናድኦታትን እናወደቡ ብዝረኸብዎ ኣታዊታት ከም ዝዓደግዎ ኣብሪሆም። ወኪል ናይታ ኣብ ምእካብ ንተመሳሳሊ ዕላማ ዝውዕል ንዋት እትነጥፍ ኣብ ዓዲ እንግሊዝ እትርከብ ማሕበር ሮራ ኣቶ ምሕረተኣብ መድሃኔ ብወገኑ፣ ኤሌክትሮኒካዊ መንበብቲ ኣብ ምዕባለ ትምህርትን ተምሃሮን ዓብዪ ደገፍ ከም ዘለዎ ብምግላጽ፣ ተጠቀምቲ ፍልጠቶም ከስፍሑን ብግቡእ ክጥቀሙሉን ተላብዩ። ኣብ መወዳእታ ፈጻሚ ዳይሬክተር ሃገራዊ ኮሚሽን ላዕለዋይ ትምህርቲ ኤርትራ ፕሮፌሰር ታደሰ መሓሪ ነቶም ወከልቲ ስለቲ ኣበርክቶ ወረቐት ምስክር ሂብዎም። ክለባት መጽሓፍ ኣብ ደገ ብሩህ መጻኢ ኣብ ትሕቲ ዝብል ቴማ ካብ 20 ክሳብ 29 መጋቢት ኣብ ቀጽሪ ኤክስፖ ቀሪቡ ዘሎ ምርኢት መጽሓፍቲ ንምውራስ ተመክሮ ደረስትን ስነ ጥበባውያንን ከምኡውን መጻኢ ኣካዳሚያዊ ምዕባለ ባይታ ዘጣጥሕ ኮይኑ ከም ዝረኸብዎ ተዓዘብቲ ገሊጾም። ንጨንፈር ሚኒስትሪ ትምህርቲ ዞባ ማእከል ወኪሉ ምውሃድ ምርኢት መጽሓፍቲ ዝነጥፍ ዘሎ መምህር ወልዱ ኣሚነ ንኤሪና ኣብ ዝሃቦ ሓበሬታ፣ መዓልታዊ ብዝተፈላለዩ ደረስቲ ብክልተ እብረ ምውራስ ተመክሮ ከም ዝካየድ፣ ዛጊድ ድማ ኣስታት 10,000 ተምሃሮ ካልኣይ ደረጃ ተኻፈልቲ ከም ዝኾኑ ብምምልካት፣ ተምሃሮ ንዝተዋሃቦም ኣስተምህሮ ድሕሪ ምስማዕ ንዝያዳ ብቕዓት ሃናጺ ርእይቶታቶም የቕርቡ ምህላዎም ኣብሪሁ። ኤርትራ በዓልቲ ረዚን ታሪኽን ዝወራረስ ቅያን ጅግንነትን እያ ዝበሉ ተምሃሮ ብወገኖም፣ ኣብቲ ዓመት መጸ ዝካየድ ምርኢት መጽሓፍቲ ኣብ ትምህርቶም ሓገዝቲ ዝኾኑ መጽሓፍቲ ብጎደሎ ዋጋ ይረኽቡ ከም ዘለዉ ብምግላጽ፣ ብደረስትን ስነ ጥበባውያንን ዝቐርብ ዘሎ መደባት ምውርራስ ተመክሮ ኣገዳስነቱ ልዑል ስለ ዝኾነ ብዝሓየለ ክድፋኣሉ ኣዘኻኺሮም። መምህራን ሮቤል ጸሃየን እስቲፋኖስ ክብረኣብን ኣብ ዝሃብዎ ርእይቶ፣ ምርኢት መጽሓፍቲ ኣካል ዓመታዊ ውጥን ኣካዳሚያዊ ትምህርቲ ምዃኑ ብምሕባር፣ ንመበል 14 ግዜኡ ዝካየድ ዘሎ ምርኢት መጽሓፍቲ ብሃንቀውታ ክጽበይዎ ከም ዝጸንሑ ጠቒሶም፣ ተምሃሮ ምሕያል ትምህርቶምን ምስፋሕ ፍልጠቶምን ዝሕግዞ መጽሓፍቲ ኣብ ምልላይ ሓያላትን መስተውዓልትን ክኾኑ ኣስሚሮምሉ። ብ20 መጋቢት ዝተኸፍተ መበል 14 ምርኢት መጽሓፍቲ ኤርትራ ዛጊት ልዕሊ 30,000 በጻሕቲ ከም ተዓዘብዎ ካብ ኮሚቴ ናይቲ ምርኢት ዝተረኽበ ሓበሬታ የመልክት። ኣብ ንኡስ ዞባ መንሱራ ምምሕዳራት ከባቢ ዱሎክ፣ ዓዲ ኩከይ፣ መንታይ፣ ሕርኮክ፣ መጋውዳ፣ ገርገር፣ ኮሬትን ትንሽኣይን ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ኣብቲ ስነ ስርዓት ኣመሓዳሪ ንኡስ ዞባ መንሱራ ኣቶ ሸኸዲን ሳልሕ ኣብ ዘመሓላለፎ መልእኽቲ፣ እቲ ዕላማ ህዝቢ ባዕሉ ብዝመረጾም ኣመሓደርቲ ብቑዕ፣ ጽፉፍን ርትዓውን ምምሕዳራዊ ኣገልግሎት ክረክብ ምዃኑ ጠቒሱ፣ ህዝቢ ብንቕሓት ክዋሳእ፣ ዝተመርጹ ድማ ብትግሃትን ተወፋይነትን ክሰርሑ ኣዘኻኺሮም። እቶም ዝተመርጹ ኣመሓደርትን ኣካየድቲ ስራሕን ብወገኖም፣ ህዝቢ ዘሰከሞም ሓላፍነት ተገንዚቦም፣ መደባት ስራሕ ንምዕዋትን ብቑዕ ምምሕዳራዊ ኣገልግሎት ንምርግጋጽን ብትግሃት ክሰርሑ ምዃኖም ብምንጻር፣ ህዝቢ ከምቲ ኣሚኑ ዝመረጾም ኣብ ስርሖም ዘድሊ ምትሕግጋዝ ክገብረሎም፣ ምምሕዳር ድማ ዓቕሞም ንምሕያል ኣድላዪ ስልጠናታት ክህቦም ተላብዮም። ኣብ ከተማ ኣስመራ ካብ 23 ክሳብ 25 መጋቢት ኣብ ኣተኣላልያ ናይ ኣእምሮ ዝሕታለ ዘለዎም ዜጋታት ዘተኮረ ኣስተምህሮ ተዋሂቡ። ነቲ ኣስተምህሮ ዝሃበ ጀርመናዊ ክኢላ ምእላይ ህጻናት ዶክተር ቶማስ ዲርክሰን፣ ዝሕታለ ኣእምሮ ህጻናት ብዝተፈላለየ ጠንቅታት ዝስዕብ ምዃኑ፣ ብዝካየድ ናብዮትን ኣተኣላልያን ድማ ግዳያት ዘተባብዕ ምምሕያሽ ከም ዘርእዩ ጠቒሱ፣ ወለዲ ኣብ ደቆም ንዝመጽእ ለውጥታት ብምዕዛብ ንዝሓሸ ምዕባሌኦም ክጽዕሩን ምስ ማሕበር ኦቲዝምን ዳውን ሲንድሮምን ክተሓጋገዙን ኣዘኻኺሩ። ተሳተፍቲ ዝሃብዎ ርእይቶ፣ ዕላማ እቲ ኣስተምህሮ ንግዳያት እቲ ሕማም ግቡእ ኣተኣላልያ ብምግባር ነብሶም ክኢሎም ህይወቶም ዝመርሕሉ ባይታ ንምፍጣር ዝሕግዝ ምዃኑ ብምብራህ፣ ሕብረተሰብ ብሓፈሻ ኣዴታት ድማ ብፍላይ ጸገሞም ብምልላይ ግቡእ ናብዮት ክገብራሎምን ኣብ ምዕባሌኦም ዝመጽእ ለውጢ ከስተብህላን ክከታተላን ተላብዮም። ኣብ ኣተኣላልያ ግዳያት ዝሕግዝ ኣፍልጦ ከም ዝቐሰሙ፣ እዚ ድማ እተን ተኸፊተን ዘለዋ ኣብያተ ትምህርቲ ዝያዳ ክሕይላ ዝሕግዝ ምዃኑ ዝሓበሩ እቶም ወሃብቲ ርእይቶ፣ ዝምልከተን ሚኒስትሪታት፣ ማሕበራትን ካልኦት ኣካላት መንግስትን ኣበርክቶአን ከዕዝዛ ብምዝኽኻር፣ ብወገኖም ንብሩህ መጻኢ ናይዞም ህጻናት እጃሞም ከዕዝዙ ምዃኖም ኣረጋጊጾም። ኣቦ ወንበር ሃገራዊ ማሕበር ኦቲዝምን ዳውን ሲንድሮምን ኤርትራ ኣቶ ብርሃነ ቦኽረጼን ኣብ ዝሃቦ ሓበሬታ፣ ንምዕባለ ናይቶም ዝሕታለ ኣእምሮ ዘለዎም ህጻናት ምስ መሻርኽቲ ብምውሃድ ዝግበር ጥዕናውን ማሕበራውን ኣተኣላልያ ዘተባብዕ ውጽኢት ይርከቦ ከም ዘሎ ብምጥቃስ፣ ቀጻልነቱ ንምርግጋጽን ናብ ዝበረኸ ንምምዕራጉን ጻዕሪ ይካየድ ከም ዘሎ ኣረዲኡ። ኣብ ኣስነዳ ንኡስ ዞባ ኣስማጥ ዝተኸፍተት ቤት ንባብ ግዜኦም ኣብ ምኽዕባት ፍልጠቶም ንኸዕብሉን ንቕሓቶም ክብ ኣብ ምባል ዓብዪ ኣበርክቶ ትገብር ከም ዘላ መንእሰያት ተምሃሮ ገሊጾም። ንሳቶም ኣብ ዝሃብዎ ሓበሬታ፣ ቅድሚ ሕጂ ብዘይካታ ኣብ ቤት ትምህርቶም እትርከብ ቤት ንባብ ካልእ ከም ዘይነበረቶም፣ ከም ሳዕቤኑ ድማ መንእሰያት ግዜኦም ንምዕባሌኦምን መጻኢኦምን ኣብ ዘይሕግዝ ቦታታት ከሕልፍዎ ምጽንሖም ብምጥቃስ፣ ኣብዚ እዋን እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ዝተኸፍተት ቤት ንባብ ዓቕምታቶም ከዕብዩን ከማዕብሉን ሓገዝ ኮይናቶም ከም ዘላ ሓቢሮም። ንባብ ቀዳማይ ምንጪ ፍልጠት ምዃኑ ዝጠቐሱ መምሃራን ብወገኖም፣ እታ ቤት ንባብ ተምሃሮ ኣብ ንኡስ ዕድሚኦም ናይ ንባብ ባህሊ ንኸስርጹ ባይታ ኣጣጢሓ ከም ዘላ ብምጥቃስ፣ ንዝያዳ ተወዳዳርነት ብግቡእ ክጥቀሙላ ኣዘኻኺሮም። ቅድሚ ሕጂ ንውሱን ሰዓታት ኣብ ቤት ትምህርቶም ኣገልግሎት ቤት ንባብ ይረኽቡ እኳ እንተነበሩ፣ ተወሳኺ ፍልጠት ዝቐስምሉ ካልእ ምንጪ ከም ዘይነበረ ዝዘከሩ ተምሃሮ ድማ፣ እዛ ኣብ ውሽጢ ክለብ ሃገራዊ ማሕበር መንእሰያት ተምሃሮን ኤርትራ ተኸፊታ ዘላ ቤት ንባብ፣ ካብ ሰዓታት ትምህርቲ ወጻኢ ኣብ ዝደለይዎ ግዜ ክጥቀሙላ ስለ ዝኽእሉ ብልጫታት ከም ዘለዋ ብምሕባር፣ ሰሌዳታት ንኽማላእን ዘመናዊ መጽሓፍቲ ክዓጥቃን ተላብዮም። ሓላፊ ሃማመተኤ ኣብ ንኡስ ዞባ ኣስማጥ መንእሰይ ኢብራሂም መሓመድ ኣደም ድማ፣ መንእሰያት ግዜኦም ኣብ ንባብ ከሕልፍዎን ፍልጠቶም ከዛይዱን ካብ ዝዓበዩ ዕላማታት ማሕበር ምዃኑ ጠቒሱ፣ ኩሎም ፈተውቲ ንባብ ብሓፈሻ መንእሰያት ከኣ ብፍላይ ግዜኦም ወዲቦም ፍልጠቶም ከዕብዩ ብምልባው፣ ምምላእ ጠለባት እታ ቤት ትምህርቲ ንባብ ቆላሕታ ተዋሂብዎ ከም ዘሎ ሓቢሩ። ትማሊ ካልኣይ መድረኹ ኣብ ዘሰላሰለ ኣህጉራዊ ውድድር ዙር ዲ ኮንስታንቲን፣ ኣባል ሃገራዊት ጋንታ ኤርትራ ተቐዳዳማይ ኣማኑኤል ገብረእግዚኣብሄር ብግዜ ይመርሕ ከም ዘሎ ኣብ ውድድራት ቅድድም ብሽክሌታን ውጽኢቱን ዘተኮራ ማዕከናት ዜና ገሊጸን። መሰረት ማዕከናት ዜና፣ ተቐዳዳማይ ኣማኑኤል ገብረእግዚኣብሄር ኣብ ቀዳማይ መድረኽ ናይዚ ማሕበር ቅድድም ብሽክሌታ ዓለም ናይ 2.2 ደረጃ ዘለዎ ውድድር ካልኣይ፣ 134 ኪሎ ሜትር ኣብ ዝሸፈነ ካልኣይ መድረኽ ድማ ሻብዓይ ብምውጽኡ፣ ነቲ ብቐረባ ዝስዕቦ ዘሎ ኣልጀርያዊ ዓብደልማሊክ መደኒ ብ48 ካልኢት ይመርሖ ኣሎ። ብዘይካዚ ንውድድር ብሉጽ መንእሰይ ተቐዳዳማይ ኣማኑኤል ገብረእግዚኣብሄር ክመርሖ እንከሎ፣ ካልእ ኣባል ሃገራዊት ጋንታ ኤርትራ መሓሪ ተስፋጼን ድማ ሻድሻይ ደረጃ ሒዙ ምህላዉ፣ ኣብ ውድድር ኣንበሳ ዓቐብ ድማ ተቐዳዳማይ መሓሪ ተስፋጼን ቀዳማይ፣ ኣማኑኤል ገብረእግዚኣብሄር ድማ ሳልሳይ ተርታ ብምሓዝ ይቕልስዎ ኣለዉ። በዚ ውጽኢት እዚ ኣብ ዙር ኣልጀርያ 2015 ትሳተፍ ዘላ ሃገራዊት ጋንታ ቅድድም ብሽክሌታ ኤርትራ ዛጊት ተሰላሲሉ ዘሎ መድረኻት ኣህጉራዊ ውድድር ዙር ዲ ኮንስታንቲን ሳልሳይ ደረጃ ሒዛ ኣላ። ዝኸበርኩም ተኸታተልትና፣ ሃገራዊ ዜናታት ሒዝና ድሕሪ ዝሓጸር መሰጋገሪት ክንምለሰኩም ኢና።